ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 26 ክፋልን ናይ መወዳእታን ወትሩ ረቡዕ ፀሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ሰሙን መበል 25 ክፋል በዓል ይሆና ካብ ቤት ማእሰርቲ ሃዲሞም ኣብ በረኻ ብማይ ጽምእን ጥምየትን እናተገረፉ ከለዉ እቶም ሰንሰርቲ መኪና ሊኢኹም ከም ዝወሰድዎም ኣብጽሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከዓ መበል 26 ትቐጽል ኣብቲ መኽዘን ምስ በጽሑ ከዓ ነተን ኣዋልድ በይነን ምስተን ኣብቲ መኽዘን ዝጸንሓ ኣዋልድ ነቶም ኣወዳት እውን ከምኡ ብምግባር ቴሌፎን ደው ኢሎም ናይ ባሕሪ ከፊሎም ምስቶም ዝኸፈሉ ንገምገም ባሕሪ ክብገሱ ከም ዝኽእሉ ነገርዎም። ይሆና እውን ከም ሰባ ናይ ባሕሪ ክትከፍል ተገደደት ግን ትገብሮ ዋላ ሓደ ኣይነበረን ጀካ ኣምሪርካ ምብካይ ሕኑቕ እንታይ ተውፅእ ዓፍራ ከም ዝበሃል ይሆና እውን ናይ ባሕሪ ክትከፍል ስለ ዘይትኽእል ተሓቲታ ንብዓት እያ ተውፅእ ዝነበረት እቶም ንዮሃና ዝሕግዝዋ ዝነበሩ ሰብ ሓዳር ምስኣ ስለ ዝነበሩ ዮሃና ከዓ ክትሓርስ ዳርጋ ወርሒ ተሪፍዋ ስለ ዝነበረ እቶም ሰብ ሓዳር ነቶም ዝኸፍሉሎም ዝነበሩ የሕዋቶም ደው ኢሎም ብዛዕባ ይሆና ኩሉ ነገርዎም ንመን ኣለዎ እዝግለዎ ከም ዝበሃል እቶም ሰብ ሓዳር ንዮሃና $1,000 ክሕግዝዋ ከም ዝኽእሉ ነቶም ናይ ባሕሪ ዘኽፍሉ ነገርዎም ሕራይ ስለ ዝበልዎም ከዓ ብተስፋ ምስቶም ናይ ባሕሪ ዝኸፈሉ ንገምገም ባሕሪ ክኸዱ ይጽበዩ ነበሩ ድሕሪ 3 ሰሙን ኣቢሉ ይኸውን ምስተጸበዩ ንገምገም ባሕሪ ክብገሱ ምዃኖም ነገርዎም እሞ እቶም ሰብ ሓዳር ንዮሃና እናደገፉ ምስኦም ኣብታ ዓባይ በጣሕ ዝዓይነታ መኪና ተጻዒኑ ዝነበረ ኮንቲነር ብምእታው ሰብ ኣብ ርእሲ ሰብ ተጸቓቒጦን ንገምገም ባሕሪ ክጓዓዙ ጀመሩ ዮሃና ነዊሕ ጉዕዞ ከተጓዓዘት እንተስ በቲ ዝነበረ ጽቕጥቅጥን ሕጽረተ ትንፋስን እንተስ መዓልታ ምሕራሳ ኣኺሉ ኣደይ ማርያም ብሰላም ከተጋላግላ ሕማም ሕርሲ ጀሚርዋ ወይ ትብል ነበረት እቶም ሰብ ሓዳር ኣብ ሕቑፎኦም ኣደቂሶም ብሕቑኣ እናደገፉ ኣጆኺ እኳ ይብልዋ እንተነበሩ ይሆና ግን ከቢድ ጻዕሪ ስለ ዝነበራ ውይ እናበለት እያ ትጓዓዝ ነበረት ድሕሪ ከቢድ ጻዕርን ኣውያትን ከዓ ገምገም ባሕሪ ክበጽሑ ምስ ቀረቡ ወዲ ሓረሰት እሞ ብዙሕ ደም ስለ ዝፈሰሳ ኣዝያ ደኺማ ስለ ዝነበረትን ኣብ ሕቑፎኦም ከላ ነዛ ዕሾኽ ዝኾነት ዓለም ብሞት ተፈለየታ እቶም ሰብ ሓዳር እቶም ዘኣሊዋ ዝነበሩ ሰብ ሓዳር ከዓ ኣምሪሮም እናሓዘኑ ነቲ ቆልዓ ብሕድሪ ከዕብይዎ ተሰማሚዖም ሒዞሞ ንጥልያን ሰገሩ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ እዛ ትርኻ ን26 ክፋል ቀጺላ መበል 26 ክፋል ናይ መወዳእታ ኣብዚ ይፋነወኩም ዝገበርኩምለይ ምትሕግጋዝን ርኢቶን ሕቶን እናመስገንኩኹም ድሕሪ 2 ሰሙን ሓረግ ትብል ትርኻ ሒዘልኩም ክሳብ ዝመጽእ ብሰላም ይረኸበና ሰናይ ሰሰናዩ ዓወት ይምነየልኩም
ቻው።